ስምዓኒ፣ ሕንዱ ኢሳያስ ኣፈወርቂ ጸዊዕዎ ኤርትራዊ ኢሎሞ። ዋ፣ ኬት ኣይኮነን። ናበና እንዶ እንታይ ሕንዱ ኢሳያስ ኣፈወርቂ ጸዊዕዎ ንኤርትራ ከይዱ፣ ኣነ ንስኻን ተሪፍና፣ እንታይ እዩ? ብኸመይ እያ? ክቡር እያ፣ ኣዴና እያ። ኣዴና እያ። ክቡር ፕረዚደንት ኢሳያስ ኣፈወርቂ ምስ ክቡር ፕረዚደንት ኣታ ኤርትራ ገይሹ ኣሎ፣ ንግዜኡ ክጽውመና እዩ። ብሰላም ከዓ ይምለሶ። ብሰላም ከዓ ይምለሶ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝራነይና ደስ ዝሃሎ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ታዘብቲ፣ እስከ ንኽድ ናብቶም ቪድዮታትና ዘለዉ ክወስደኩም። ክላእ ዘይተኸ ኣረጊት ገለ ምበልኩ ነይረ። ደጋል ትማሊ ትማሊ ምስ ወዲ ክጋሕልኩም ተትብልያ ዝነበርክ ሓሪሳ ምስ መጠት፣ ኦ ማርያም የውፅእኺ። ረሳሕ ስዲ መልሓስኪ ንስኺ እኮ ኢኺ። ህዝቢ ንህዝቢ ክተማልዕ ትመፂ። ንስኺ ተሓነቕ እንዳበልኩ እኮ ኣሕንቕ እዮ። ንስኺ ንሰብ ተሓነቕ እንዳበልክ ኢኺ ዘሕነቕ ሰብ ኢኺ። ቀታሊት ሰብ እኮ ኢኺ። ከመይ ጌርኪ ምሳይ ክትዛረቢ? ቀታሊት ሰብ ኢኺ። ብደም ናይ ሰብ ትሕተቲ ሰብ ኢኺ ንስኺ። ሕዚ እውን ናትካ ሓገዝ ኣየድልየናን። ምኽንያቱም ትማሊ ትማሊ ህዝቢ ትግራይ ተሓረድ ይጥፋእ፣ ኣብ ማህፀን ዘሎ ኣውፂኹም መሸንቲ ቁረፅዎ፣ ከብዱ ሕረድዎ ስለ ትብሊ ዝነበርክ ናትካ ሓገዝ ኣየድልየናን። ትማሊ ትማሊ ኣብ ጥፍኣትና ትዕልሉ ዝነበርኩም ሰባት ናትኩም ሓገዝ ኣየድልየናን። ሕጂ እውን በቃ እንታይ ተምፁ እስከ? ኣየድልየናን ናትኩም ሓገዝ። ባዕልና ህዝብና ኣለና እዩ። ዋ፣ እዚ ኩሉ ንኸምዚ ኩሉ ጸገም ክኣቱ ዝገበርኪ እኮ ቀዳመይቲ ንስኺ እኮ ኢኺ። ቀዳመይቲ ተሓታቲት ብናይ ህዝቢ ትግራይ ደም እኮ ንስኺ ኢኺ። ንስኺ ናብዚ ኩሉ ነገር ኣእቲኽዮ ዘለኺ ህዝብና። ክጠፍእ ኣለዎ፣ ክሕረድ ኣለዎ፣ ክጭፍጨፍ ኣለዎ። ነኺ ከማኸ መሰላት ዘለዎ ናብ ሶሻል ሚድያ ኢኹም ኣጥፊኹሞም ህዝብና። ናብዚ ኩሉ ጸገም ዘምጸኽም ከዓ ንስኺ ኢኺ። ትማሊ ኣብ ህዝበይ ካራ ተእትው ዝነበርክ ሰበይቲ ሕጂ እውን ናትካ ሓገዝ ኣየድልየናን። ተጋሩ ኢድኩም ኣኩ፣ ናብዛ ሰበይቲ እዚኣ ከይድኩም ሓግዝና ኣይትበልዋ። ንሕና ባዕልና ኣለናሉ ህዝብና፣ ባዕልና ክንሕግዞ ኢና። ከም ህዝቢ፣ ህዝቢ እንድሕር ተመፂኡ ሓገዝ ንድሕሪት ኣይንብልን። ሕጂ እውን ወይ ሓደ ሓደ ተጋሩ ኣብ ኮሜንት ስለ ዝፀረፉኒ ኢለ ንድሕሪት ኣይብልን ኣነ። እታ ዘላትኒ ክሕግዝ፣ እታ ዝረኽባ ለማኒ ትበላ። ኦፍ ኮርስ ካብዚኣ ለሚነ የምፅኦ ህዝበይ ይሕግዝ፣ ስድራይ ይሕግዝ፣ ዓርሰይ ይኽእል፣ ልዕሊ ማንም ኮይነ ከዓ ይነብር። ልዕሌኺ ኮይኑ ይነብር። ኣብ ትማሊ ኣብ ህዝብና ካራ ተእትዉ ዝነበርኩም ሰባት ናትኩም ሓገዝ ኣየድልና። ሕጂ እውን ካብ ናትኩም ሓገዝ ኣነ ካብ ዝልምን ክሳድ ቂቕ እያ ትጠፍእ ይደልያ። ንስኺ ኢኺ ትማሊ እግሪ ህዝቢ ቆሪፅክዮ። ንስኺ ኢኺ ትማሊ ህዝቢ ወዲእክዮ። እዚ ኩሉ ክፈናቐል ዝግብርክዮ ንስኺ ኢኺ። ቀዳማይ ተሓታቲት ንስኺ ኢኺ። ህዝቢ ትግራይ ኣነ ንጥፍኣተይ ዝእውጀልኩም እንዳበልኪ እዚ ኩሉ ጸላኢ፣ እዚ ኩሉ ህዝቢ ኣብ ርእስና ዘልዓልክዮ ናይ ጽንተት ኣዋጅ ቀዳመይቲ ንስኺ ኢኺ። ሕጂ እውን ናትኪ ሓገዝ ኣየድልየናን። እግርኽን ኢድክን ኣኪብኪ ሕጂ ኣነ ክሸይን ኢለ ከምዚኣ ኢለ እታ ብራሾ ምስ ሰበርኳ ተፈርሺሓ ኣብታ ብራሾ ምምላእ ስኢነያ። ዋይ ኣታ እንታይ ኢና ንገብር በጃኹም ኢለኩም ናህናስ ምእታው ኣብያ እሞኒ እስኹም እንዶ ኣብዚኣ ሽኑልና ኢለ ሓደ የቐብሎም እሱ ሸይን ከምዚኣ ገይረ ሒዘሉ እቲ ሓደ ከዓ ሸይን ኣብኣ ከለኹ ሒዘሉ ናይተይን ከምኣ ግብር ኣቢልና ኣዋፂና ሽኮር ቁሩብ ነይረና ናብቲ ናይ ፈርስት ኤድ ንጓል ኒመር ድሓዘታ ነይራ ሳንታ ሽኮር ጌርናሉ ልክዕ ከም በቃ ከም ፅራይ ድኸውን ዓፍ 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 ኢላ መሊኣ በታ መኽደን ብራሸ ናይ ኩልና ሽንቲ ተማቒልናዮ ኩልና ሰቲናዮ ቡም ለማል ጓል ኒመር ነቲ ሽንቲ ኢኹም ሽኮር ጌርኩም በፅቢፅኩም። በፅቢፅናዮ ዓፍ ዓፍ ኢሉ ዘሊሉ ድሓር ክፉት ምስ ኣበልናዮ ቡፍ ኢሉ ከይንኸስር ኢልና ሰውራ ዘይተገብረ ነገር እኮ። ሸይና ሸይና ናተይ ጥራይ ተሪፋ እምበር ናይ ኩሎም ናይቶም ኣወዳት ኣብዚኣ ግበሩልና ኢለዮም ሕራይ ኢሎም ሶም ዋላ ሓንቲ ሳይከ ክቋፃፀርዎ ግሞ ጥራይ በቃ ባዕልኻ ተደግወኒ ነብሰይ የለን ከይዲ ወዲቑ። እቲ ደስ ለለክ ነገር ኩሉ ገረልኪ ዶ ኢልካኒ? እሞ ምጭናይ ደቐርስ ጥዑይ ጨና ጓል ለይትኒ። እሱ እሱ እዩ ደስ ኢልኒ በቃ ናቱ ጨና እዩ ደስ ኢልኒ። ናቱ ርሓሪ። እዎ። ዋይ። ኣምፀለይ። ዋይ ኣትኽሊ ዶ ኣነኺ ብዓባይ ክሲ ዓባይ ዲኺ? ኣምፀለይ እንታይ ትገብር እማ ከም ሰብኣይ ጥኒስካኒ ኣምፀለይ ቃሕ ለለ ነገር ኣምፀለይ። ኣቲ እሞ ለጥነስ ክትወልድ እምበይ ሓደ ደሮ ትጨን ይኾነ እኮ። ዋ ኧረ እዚኣስ ደፈርያ። እንታይ ትገብር ጥኒስኻና? መን ኣምፅለይ? ካበይ ከምፀልኺ? ኣልሽ ከምፀለይ። ሓር ደርሆ እኒአኩም ዶ ኢለ ክጥይቕ ሓዊሳ ኣይሙሉ ዋ። ኖ ኖ፣ ኣብዘን ጎረቤትና እኮ ደራሆ ዝደገ እኒሆ ኢና ኣቲ። እሞ ሓር ደርሆ ኩኖም። ኖ ኖ፣ ባዕልኻ ባ ትእልሸ ትደድሕሪ እንደ ትኸድ ዓወተይ ምሸና ካብኡ ሰንኪድ ምሰላ ኩት ትብለን እሞ ፅሬካ ተምፅኦ። እንታይ ክገብረልኺ? ከጭኒ ደልየ። ብዙሕ ጥዕና ነይኩ ዶ? እሞ የብ ጥዕናኺ እንታይ ሓር ደርሆ ማለት ትኻ? ዋ፣ እዚኣ ዶ ኢና እያ? ካሊእ እኒ ካሊእ ከምፀልኺ። ኣይትምፀለይ ድያ እዚ? ኣይትምፀለይ ድያ እዚ? ኣሞ ይትእለይ። ኣይትምፀለይ። እንታይ ማለት እዩ? ዝቃሕ ኢልንስ እንታይ ማለት እዩ? ፅንሒ ለትሸ ክብለና። ኣወጠጥ። ዕድለይ ዶ ኾነ? እንታይ ጌርካ? ኣቸዲ ትቐጢምና። ኣይ። እንታይ ጌርካ እየ? እንታይ ግዘለይ ዶ? ቃሕል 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 ለክ ነገር ንገርኒ። እንታይ ግዘለይ ዶ? ዝሽግና ዕውዳት ሕደግዮ። እንታይ ግዘለይ ዶ ኢልካ መሲልካ እዩ? ብቕርሺ ተልኾንማ ካሊእ ምደገምካ። ሱቕ ስምዕያ ለትሸ ትለክ ስምዕያ። ዋ። ተወልደ እዚኣ ቃጢት። ዋ። እንታይ ኢኻ ትስምዐኒ ኣለኻ? ካሊእ ቃሕ ኢልኒ ከይትብለስ። እንታይ? እንታይ ኢልካ ትድውለላ ኣለኻ? ችግር የብሉን። እንታይ ኢልካ ትድውለላ ኣለኻ? ሃባ፣ ሃባ ስልከይ። ሓር ደርሆ ማለት ክሲ የብጥዕና ክዛሕፍተኝ። ሄሎ ለትሸይ። ኣቤት ዓወተይ፣ ከመይ ሓዲርካ? እግዚኣብሔር ይመስገን ለትሸ፣ ከመኸ? ዳሕና ኢና፣ ዳሕና ኢና፣ ከመይ ኣለኹም? ዳሕና እዩ። ብንጉዶ ደዊለ ለትሸ። ዋይ፣ ጠፊእኹም እኮ ብስሩ፣ እንታይ እዩ ትኽሉ ምጥፋእ? ስኢልና ስራሕ ደሎላና። ስምዒ ማለት ሸይ? ማይ፣ ሳምሪ እኮ እያ ስኢላ ለይውጋዕ ተውግዕ ኣላ ኣብዚ። ዋ። ተኾይና፣ ዋና ድያ? ዋ፣ እንታይ ትኾን እሳ ላየ ተዕብደና። ሕዚ ብንጉስ፣ ሓሪ ደርሆ ደስ ኢልኒ ምፀለይ ትብለና። ዋይ፣ ታደኒ መዓቱ። እንታይ ሓር ደርሆ ከታዩ? እንድዒ፣ እታ እሞ ፈሊጠ ሓሪ ደርሆ ይበሃል ድዩ ኮይኑ? እምበ ከብ ጥዕና ድያ? እንታይ ማለት እዩ? ኣነ ሕዚ ድዩ ሓሪ ደርሆ ላበልኩ ክግዛእ? ዋይ፣ ታደኒ መዓቱ፣ እንታይ እያ? ብር እናበልካ ጽቡቕ ጽዋታ እያ። በቲ ሕቖይ ጎነይ ትበለ፣ በቲ ግዛዕ ኣሒልኒ ፈሊጣ እያ ኮይና። እንድዒ፣ ማነማ ደስ የለኒ። ባዕልኽ ተዋጊዓ ኢላ፣ ሕደግ ይባል። ደግሊ ተቐጢ። ባዕልኺ ኣዋጊዐ ለትሸይ። ዝተቐርበለይ? እንኪ ላውድ ኢላ ትሰምዐክላ። በቃ እሺ። ኣይኮንኩዮ። ኣማዬ። ዋ፣ ኣብ ሓቱ ሎሚ ዝበሃል ኣሎ እንኪ? ማ፣ ተኾይነ ኣማዬ፣ ደስ እኮ ኢልኒ ኮይኑ። ዋ፣ ኣቲ ጓለይ ትሽም እኮ ሓደር፣ ኣታ እውን ከይኽትዮ? ጨልዎ ብቻ እኮ ደስ ኢልና ኣማዬ። መተወልዒ ጀመረ ኣለኺ? ወይ ኸዛ። ዋይ። እንታይ እዩ፣ እንታይ ገይርኪ እዚ ቆልዓ፣ እንታይ እዩ መከር ኣብሊዕክዮ? በቲ ሓደ ግዜ ርእሰይ፣ ሓደ ግዜ ጎነይ፣ ሓደ ግዜ እዚ እንጸለይ ከምዚ። ዋይ፣ መከር እኮ ኣብሊዕክዮ ትሳንብዮ? ማማዬ፣ ስኽስ ጥንስቲ እናሃለኺ ደስ ይብለኪ ነይሩ እንድዩ? ዋይ፣ የትፈልጥለይ ንኣነ ከምኡ ዓይነቷ። ዝበሃል እንዶ ዝፅወ እንዶ ቆይ። እማዬ፣ ኣነ በቃ ደስ ኢሉኒ እዩ። ተለይ ኮይኑ በቃ እንደ ኣነ ደስ ኢሉኒ እዩ። በቃ ኖ ስኢኩ ንገርያ እማዬ። እንታይ መርዚ ተውፅኡ ካብ መልሓስኩም ኣይርዳእኩምን እዩ። ኣበይ ሕራይ? ያ፣ እንታይ መልሓስካ ተውፅእሲ ኣይርዳእካን እዩ። ኣመሳሲልካ ንወዲ ሰብ ኣብ ሕማቕ ነገራት ንሕብረተሰባት እንዳበልኩም ሕብረተሰብ ንዓና ትሃርሙና ኣለኹም። እንታይ ገይረካ ኣነ? እንታይ ገይረካ? ድሃረመኪ የለን። ሰገን። እራይ ሓጻር እያ፣ እዚኣ ሓጻር እያ ሰገን ሓብትና። ሓንቲ ሻዕ ኣብታ ስምዓኒ፣ ኣይኮነን እዚ ናይ ሓበሻ ጸርፊ ተረዲእካ? ብዘይ ሓደ ነገር ወላ ሓንቲ ከይገበርናዮም፣ ወላ ሓንቲ ዝበሃል ንዓይ ማንም ሰብ እኮ ይፈልጠኒ። ኣነ ሰገን ኣብ ቲክቶክ ትሪቲ ኮይነ መልሓሰይ ብኻልእ ትፈልጡኒ ዲኹም ንዓይ? ወላ ሓንቲ ትፈልጡኒ ዲኹም? እዚ ናይ ሻላ ወዲ ሻላ ኣብ ማስ ሜዳ ግን፣ ኣብ ማስ ሜዳ ግን ኣትሊስት መን ምዃንኪ ንፈልጠኪ ኢና ጽቡቅ ጌርና። 99%። ስምዓኒ ሞኒ፣ ሓደ ወዲ ሰብ ተረዲእካ? 99% ኣነ ፈልጠኪ ሕጂ። ብመልሓሰይ? ዋላ ብኹሉ፣ ዋላ በቲ ተግባራትኪ፣ ኣብቲ ማስ ሜዳ፣ ዋላ ተግባራትኪ ዋላ። ዋይ፣ ስምዓኒ እንዶ፣ ስምዓኒ ስቕ ኢልካ እሞ ስምዓኒ ንዓይ። ሕጂ ኣነ ንስኻ ክትዛረበኒ ኢለ ዘይኮንኩ መፅእ፣ ኣነ ክዛረብ ኢለ መፅእ። ኣነ ከም ሰገን እስኺ ግን ነብሰይ ክትዛረብ፣ ኣነ ስቕ ክብል? ስቕ ትብል እወ፣ ስቕ ትብል። ኣብዚ ናተይ ከፊተዮ ስቕ ክብል? የስ፣ ስቕ ትብል። ንእሽተይ ኣነ ክባ፣ ስምዒ ሰገን። ሕጂ ትጋገይ ኣለኹ ሰገን። ኣነ ሸላ ኣይኮንኩን፣ ኣነ ጎጄ ኣይኮንኩን፣ ኣነ ለቐዋ ኣይኮንኩን። ኣነ ናይ ለቐው እዚ እየ ዝብለካ ዘለኹ። ንስኻ እወ፣ እሞ ኣብኡ ኢኻ ከምኡ ትብሎም። ኣነስ ይብለካ ኣለኹ። ክዛረብ ባ ዕድል ሃቡኒ። ኦኬ። ብርሃነ፣ ክዛረብ ዕድል ሃቡኒ። ብርሃነ። ኣነ ክዛረብ ንእሽተይ፣ ስምዒ ሰገን። ኣቤት። ተጋጊ ተልኪ፣ ኣነ ተጋጊ ተልኪ ሓብትና ኢኺ። ወዲ እዮም። ኣብ ጌጋ ዋላ ሓደ ዘይጋገ ሰብ የለን። ንስኺ ፈጣሪት ኣይኮንክን። ኖ፣ ኖ፣ ኣነ እኮ ኢለ እሞ፣ ኣነ እኮ ኢለ፣ ኣነስ ኢለ፣ እቲ ሕማቕ ነገራት ክዛረብ ከለኹ፣ ጌጋታተይ ተኣሪምኩምንስ ደስ ዝብለኒ፣ ደስ ዝብለኒ ኢለ፣ ተረዲእካ? ግን ሕራይ። ንሕሞ፣ ንስኺ ካብ ጌጋኺ ኣይተኣረምክን፣ ንሂርኪ ኢኺ፣ እንታይ ገይረ ትብል ዘለኺ? ካልኣይ እትዮም ነቦኺ ጸሪፎም ትብል ዘለኺ? ክብሪ ኣቦኺ ስለ ዘለና ኢና ፍትሒ ርከብ ኢልና ዳውን ዳውን ንብል ዘለና። ነቦኺ ከማን ኣይተጣበቕኩሉን። ኣብ ዓዲ ናጽነት፣ ኣብ ዓዲ ፍትሒ ኢኺ ዘለኺ። ተረዲእኪ? ሕሲርና ኣይኮናን። ከም ኣቦታትና ርኢና፣ ከም ኣያና ርኢና፣ ኣቦና ፍትሒ ክረክብ ኣለዎ ንብል። ምናልባት ብናትኪ ኣጠማምታ ተቃወምቲ እዮም ኢልኪ ስምዓኒ፣ ትጻረፍና። እዚ ናይ ፖለቲካ ገለ መለ ክዛረብ ኢለ ኣይኮንኩን። ተረዲእካ? ስደት ወፂአ ኣለኹ። ንምንታይ ስደት ወፂአ? ንስድራ ቤተይ ንነፍሰይን ክኸውን ደኣ እምበሪ ናይ ፖለቲካ ክዛረብ ኣይኮንኩን መፂአ። ሕራይ። እንታይ ትገብሩ እዚ ንዓኹም ዝምልከት እዩ። እዚ ሕራይ ስቕ በል። ንዓኹም ዝምልከት እዩ። ናይ ፖለቲካ ክዛረብ ኣይኮንኩን መፂአ። እቲ ጌጋታት ንዓይ ከምዚ ትገብር ኣለኹም፣ ምሽ ትብለኹም ጌጋታተይ ክእርም ንገሩኒ። ሕራይ ክበኪ ጽንሒ እሞ ምስ ወዳእኺ ናይ ትዛረቢ። ፖለቲካ፣ ኣነ ፖለቲካ ኣይኮንኩን፣ ኣነ ፖለቲካዊት ኣይኮንኩን። ኣይኮነን፣ መን ፖለቲካ በል ኢልናኪ? ኣሕና ፍትሒ ነቦይ በሊ ኢልናኪ እምበር ፖለቲካ ደኣ በየናይ ዓቕምኺ? ፖለቲካ እኮ ዓቕሚ ድልየ እዩ። ንስኺ ግን ኣነ ስደተይ ዶ ገለ መለ ዶ ኣድጊ ዲኺ ክትሰርሒ መጺኺ? ብዝኾነ ዲል ኣነ ናተይ ይሐጽብ፣ ንስኪ ከኣ ዝበላዕኩሉ ናትኪ ባዕልኺ ትሓጽብዮ። ውይ፣ ዋይ፣ ዋይ። ኣብዚ ሲሚንቶ ዓዲ ሃገር ፋሕፊሐ ዘጥረኽዎ ገዛ እናተቐመጥክስ ናትኪ ጥራይ ክትሓጽቢ? ከምኡ ዝበሃል የለን እኮ ኢለኪ እየ። ኣነ ኣብዚ ገዛ ክነብር ድላየይ ኣይኮነን ምሳኺ፣ ኦኬ? ንስክን ወድክን ተሃባቢርኩም ከምኡ ጌርኩም። ከምዚ ምግባርኩም ይፍለጥ ኣብ US፣ yes sir። ዝሰደደት ጓል ወድኻ ምቕጻዕ ኣባና የኹርዕ እምበር ኣየቕጽዕን እዩ። ከምዚ ናትኪ ዝኣምሰለ ኸኣ ክንደይ የቐጥቅጥ። ከይረኣኹ ከለኹ ያላ ጀምሪ እየ ዝብለኪ ዘሎ። ሕጂ ትሃርምኒ፣ 911 ክድውል እየ። ፖሊስ ክትጽውዕ እየ ኣነ። ዋይ! እቶም ኣነ ደኣ ኣበይ ከይራኸኹብልኪ? ብወረ ሰሚዖም ከ እንታይ ከይብሉና ኣብ ገዛእ ዓድና? ኣተዓባብያኹም ኣንጻር ስድነት ስለ ዝኾነ፣ ስድነት ምስፍሕፋሕ ከኣ ዓንቀጽቲ ስለ ዝኾንኩም፣ ካብ ምውላድን ምዕባይን ኮኒንናኩም ኣለና፣ ኣጊድናኩም ኣለና። እዚ ድዮም ክብሉ? ኖ፣ ኣገዳሲ ተኾይኑ ሚሳይል ከማን ሰዱልኪ። ንስኺ ተረሪስት ክሪሚናል ሰበይቲ ኢኺ። ዘይሰምዖ ጸርፊሲ ዳርጋ ደርፊ ተባሂሉ እዩ። ምሳይሎም ደኣ ናባናስ ኣይሰዱን እዮም። ምሳይሎም ናባና ተወር ከይብል ተሰሪዩ እዩ። ሕጂ ግን ያላ ጀምሪ እየ ዝብለኪ ዘለኹ። ፖሊስ ናይዛ ኣዲ ክነግር እየ። ጽቡቕ። እንታይ እሞ ከይብሉና? ንኸምዚ ከማኻ ዓይነት ውላድ በትሮም ከማን ይቐብሉኒ። ኖ፣ ይኣስሩኺ እምበር። እዞም ናህና ምሳና እንድዮም ዓብዮም። ጓል ወድኺ ቀጺዕኪ ኢሉ ዝኣስር ፖሊስ ተልዩና እሞ ወድና ኣይኮነን። ወይ ከኣ ቅድሚ ልቡን ሓንጎሉን ከብዱ ዘቐድም ክኾን ኣለዎ። ሕጂ ግን ያላ ጀምሪ እየ ዝብለኪ ዘለኹ። ጀምሪ! ትግርኛ ብኸመይ መጺኡ? ካብ ፋርዖን መጺና፣ በዚ ናይ ፋርዖን፣ በዚ ናይ ኢጅፕቲ። ብናይ ኢጅፕቲ ሃዲምና ምስ መጻና፣ ጎዮምና እዮም። ምስ ጎዮዩና፣ ናብ ከባቢ ሱዳን መጺና። ካብ ከባቢ ሱዳን ሃዲምና ናበይ ከድና? ናብ ኣኽሱም ከድና። ካብ ኢጅፕትና ግን ሃዲምና ኣለና። ህዝቢ ኢልያስ፣ እቶም ርጉማት። ምስ ሃደም ናብ ኣኽሱም ሃንጽ ነሩ፣ ህዝቢ ትግርኛ ሃንጽ ነሩ ብኣኽሱም። ኣብ ኣኽሱም እንዳሃነጸ ከሎ ጽቡቕ ይነብር ነሩ። ደሓር እንታይ ኮይኑ? ሓበሻ፣ ኣልኣርድ ኣልሓበሽ ዝብሎም ሓበሻ ደሓር እንታይ በሎም? ምስዞም ሙስሊም ተቐቢልዎም። ሕጂ ተረዲኻኒ? ሙስሊም ኣኽቢሩ ናይ ኣኽሱም ክስታይ ሙስሊም ምስ ኣኽበረ በቃ ብኡ ንብኡ ፋሕ ኢላቶ። ገሊኡ ገሊኡ ተሓት ኣሃዱደይ ሓጊዞምኒ። ደቂ ኣከለ እውን ክንደይ ሓጊዞምኒ። ኣሕዋት ኣቦይ። ግን ኣነ እናፍቕ ኣለኹ። እንዴ! ኣባሎ! እናፍቕ ኣለኹ። ኣነ ስድራይ ድሌ። ኣነስ ኣባሓጎ የብለይ፣ ዓባይ የብለይ፣ ኣደ የብለይ፣ ኣቦ የብለይ፣ ሓው የብለይ፣ ሓብቲ የብለይ። እቲ ሓደ ኣኮይ ከዓ ጠፊኡ ነይሩ። ሰለስተ ግዜ ተሃሪሙ ምሽክናይ፣ መድፍዓጂ ገይሮሞ ናይ ብሬን። እንኳዕ ግን ብህይወት ኣለወለይ እቲ ሓደ ኣኮይ። እሱስ እንኳዕ ብህይወት ኣለወለይ። እምበር ኣነ ዳ ኣነ ተወፂዐ እንዴ፣ ተወፂዐ እንዴ፣ ተወፂዐ እኮ እየ። ሃገረይ ምስ በሉ ስድራይ፣ ኣነ በይነይ ተሪፈ። ኣነ በቃ ኪድ ሚሊ ገጽካ ተሓጺብካ ምጻእ። ኣይከይድን ኣነ። ስማዕ እንዶ፣ ሕንዱ ኢሳያስ ኣፈወርቂ ጸዊዕዎ ኤርትራ ከይዱ ኢሎሞ። ዋ፣ ከይድ ኣይኮነን። ናበና እንዶ እንታይ ሕንዱ ኢሳያስ ኣፈወርቂ ጸዊዕዎ ንኤርትራ ከይዱ፣ ኣነ ንስኻን ተሪፍና፣ እንታይ እዩ? ና፣ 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 ከይድ ኢሳያስ ኣይኮነን ዓዲሞ፣ እዞም ካብዚ ናይ ቲክቶክ ናብ ኣወል እያ ከይዳ፣ ካብ ኣወል ዓዲሞ። ኣማ ኣወል እቲ ሰብኣይ ኣሪጉ እኮ እዩ። ፈንድያ? እወ፣ እወ፣ እታ ሓላፍነት ናብ ትኸዶ የብላን። ሳክት፣ ሳክት እዮም፣ ሳክት ኣጀንዳ ኢላ። ኣታ እሞ እታ ኣወል ሒዝዋ ኣሎ፣ እታ ኣወል ሒዝዋ። እወ፣ እወ፣ እሞ ንሱ ደኣ ዘቕቢቡ እኮ ንሃለካ ሃብታማት ጥራይ ዝረክብ ኢልና። ኣታ ሃብታማት ልዕሌና ዝረኸቦም የለን። ኣበይ ሃብታም ርኢ ይፈልጥ? ይብልካ እዚ። እወ እሞ፣ እወ እሞ ንሱ ሕጂ ተረዲኻኒ ሓፍ ኢሉ ስለ ዝኾነስ በቃ እዞም ሚልዮኔራት፣ እዞም ናይ ዱባይ፣ እዞም ናይ ካታር ገለገለ እዮም ዘድልዩኒ። በዓል ሸላ፣ በዓል ሚልሲ ጣጣ ከዓ ደሓን ናይ ክስታይ ክገብሮ እየ፣ ዋርድያ ናይ ሶሻል ሜድያ ክገብሮ እየ። ጣጣ፣ ኣታ ክላ፣ ንሱ ደኣ እንታይ ክላ፣ ኣታ ሸላ ዓርከይ፣ እዚ ዝዓለሞም ሲ ጥዕና ኣለዎም ዶ ትብሎ? ኣይህልዎም፣ ኣይህልዎም። ጥዕና ናብ ፍርቂ ጎደሎ ክኾኑ ኣለዎም። ዓላማይ እኮ እየ ዝብል፣ ኣይሓፍርኒ። እንታይ ይዛረብ? ዋ፣ ዓላሚ ድዩ ነይሩ? ዋ፣ ናይ ምንታይ? ናይ ሰብ ዋላ ናይ እንስሳ? ሰብ የለም ነርታ፣ ኬንትን። ብምንታይ ዲስፕሊን እዩ? እታ ስቕ እንበል፣ እንስሳ። እንስሳ ዝኾነ ሰብ ሰብ ዓላማይ እንታይ? ከመይ ክቡር እያ ኣዴና እያ። ኣዴና እያ። ክቡር ፕረዚደንት ኢሳያስ ኣፈወርቂ ምስ ክቡር ፕረዚደንት ጣጣ። ክቡር መራሒና እኳ ንማንም ሰብ ፍሽኽ ኢሉ ይፈልጥን እዩ። እንታይ ጠማዓኒ ግረ ብኸመይ ፍሽኽታ ተቐቢልዎ ኣሎ? ከመይ ይገር ወደ ደይ ማዕረ? ገጹ ገለ በለ በሪሁ፣ ስኑ ዒሉ ደረደገ፣ ዓይኑ ገለ በለ ፈሪሁ ገለ በለ። ኪንግ እያ ኣዴና እያ። ኪንግ ናይ ቀርኒ ኣፍሪቃ እያ። ወዲ ኣፌ በል ክትድረር እያ። ኣዴና እያ። ኣደ ወዳቶም ገለ እያ። ጸላእቱ ዘጥፍእ ሰብኣይ እዚ እያ። ጣጣ መዓዶ ከዳዒካ መጺኡ ኣሎ። ኣጆኻ ወዲ ኣፌ፣ ኣለኹ ጎንኻ። ጣጣ በሃል ኣነ። ጣጣ መዓዶ። ኣማን ጣጤ፣ ካሜራ፣ ካሜራ። ጣጣ ኤርትራ ገይሹ ኣሎ። ንግዜኡ ክጽውመና እዩ። ብሰላም ኸዓ ይምለሶ። ብሰላም ኸዓ ይምለሶ። እሺ፣ ብትኽልቲ ከም ትዕዘብዎ ዘለኹም ጣጣ መዓንዱ ሓውና ኤርትራ ከም ዝኣተየ እዮም ብዙሓት ኣሕዋትና ሼር ዝገብርዎ ዘለዉ። ያው ኣነ እውን ንጣጣ መዓንዱ ሰናይ ትምኒተይ ከመሓላልፈሉ ይደሊ። ኣብ ኤርትራ ኣትዩ ጽቡቕ ግዜ ከሕልፍ፣ ከምኡ እውን ተመሊሱ መጺኡ እውን ናብ ሰሓቕ ጨዋትኡ ክምለስ ተስፋ ይገብር። ጠላም እንድሕር ደኣ ተኾይነ፣ ምስ ተጠለምኩ እየ ጠላም ኮይነ፣ ምስ ተጨከነኒ እየ ጨካን ኮይነ። በቃ እቲ ክፍኣት ግብሪ፣ ዋላ እቲ ሕማቕ ምሕሳብ፣ ዋላ እቲ ገለ፣ እዞም ንዓይ ባዕሎም ዋላ ይኩን እምበር ኣነ ኣይፈልጦን እየ። መጀመርታ ትሓስቢ ካብኡ ናብ ምግባር ኢኺ ትሽኩሊ። ከይሓሰብኪ እንድሕር ክትገብሪ ዝሃጽእ ኮንኪ ምንም ኣይኮነን። ሓደ ሃፍታም ካብ መሬት ተላዒሉ ኣይኮነን ሃፍታም ዝኸውን። መጀመርታ ይሓስብ፣ ካብኡ ይሰርሕ፣ ብደንቢ ጉልበቱ ክሳብ ዝውድእ፣ ካብኡ ሃፍታም ይኸውን። ካብኡ ዘለዉ ነገራት ከዓ ብጣዕሚ ጽቡቕ ይኾነሉ ማለት እዩ። እቲ ቅድሚኡ ዝነበሮ ህይወቱ ግን ብጣዕሚ ሕማቕ እዩ፣ ክሳብ ናብቲ ደረጃ እሱ ዝበጽሕ። ስለዚ ትሓስብ፣ ትሰርሕ፣ ካብኡ ድሌትካ ትኸውን። ትሰርሕ ክብል ከለኹ ከዓ ብርእሲ እውን እዩ ስራሕ። ብጉልበት ጥራሕ ኣይኮነን። እዚኣ እያ ሓሳበይ ናተይ። ንክወግሕ ጸልማት የድሊ እዩ። ኣነ ከዓ እታ ጸልማት ንሳ ንክትወግሐለይ ማለት እዩ። ክንደይ ነገር እየ ዝገብር። ጎቦ ይትስእ፣ ሓሳብ ትሓስቢ፣ ትጽሕፊ፣ ንክትገብርዮም ትጽዕሪ ማለት እዩ። ይትስእ፣ ንክገብሮም እየ ዝጽዕር። ልዕሊ ማንም ከዓ ንህፃውንቲ ብጣዕሚ ዝግደስ ኣነ ልዕሊ ንዓብዪ፣ ዓብዪ ከፊእዎ ምንም ኣይመስለንን እዚኣ ክነግረኪ። ሙሉእ እዩ ተስፋ ዝቆርጽ። ኣብ ዓለም እቲ ዝኸፍአ ነገር እንታይ እዩ? ምስ ሕልምኻ ክትመውት ከለኻ እዩ። ሕጂ ንምንታይ እዩ ሰብ ምስ ሕልሙ ዝመውት ማለት እዩ? እቲ ጸገም እንታይ እዩ? ብዓቢ ነገር ክጅምር ስለ ዝደሊ ማለት እዩ። ተረዲእካኒ? ክትጅምር ተኾንካ ብንእሽተይ ኢኻ ትጅምር። እታ ንእሽተይ ከኣ እንዳዓበየት እንዳዓበየት ከኣ ዓቕሊ ክህልወካ ኣለዎ። ምኽንያቱ ብሓደ ግዜ ጥር ኢልካ ናብ ላዕሊ ክትድይብ ኣይትኽእልን ኢኻ። ዝኾነ ሕልሚ ተለካ፣ ከምኡ ከኣ እቲ ፐርፌክት ዝኾነ ግዜ ከኣ ኣይትድለ። ምኽንያቱ ጽባሕ ክገብራ እየ ወይ እታ ሰባት መዓልቲ ደሊኻ ከኣ ክትገብሮ ትፍትን ማለት ከምኡ ዝበሃል እዩ። ምኽንያቱ ክትጅምሮ ተኾንካ ካብ ሕጂ እያ። ምኽንያቱ ንሕና ጽባሕ ኣለና ዳ ኣለና ንፈልጦ ነገር የለን። ሕጂ እቲ ትጅምሮ ማለት እዩ። እዚኣ እያ እታ ናተይ መልእኽቲ ማለት እዩ። ኣስመራ ጻዕዳ ጸሓይ በርቂ፣ ጎደናኺ የንጸባርቕ ከም ወርቂ፣ ኣብ ውሽጥኺ ይርከብ ፍቕሪ ምስ ቅንዕና፣ ኩሉ ይፈትወኪ ኣለኺ ብልብና። ንግሆ ይኹን ምሸት ሰላምኪ መሊኡ፣ ቆጽልኺ ይረግፍ ካብ ስየ ወዲቑ። ካባኺ ተፈሊኻ ምንባር ክብደቱ፣ ማንም ኣይክእሎን እዩ ጸሊኡ ድዩ ፈትዩ። ኣብ ከርስኺ ዝተወልደ መን ኣሎ ዝኽርኺ ዘይብሉ፣ ናይ ከተማ ይኹን ገዛውቲ ዘሕለፎ ዓንዲሩ። ሓንቲ መዓልቲ ኣላ ናባኺ ትመልስ፣ ክንጽበያ ንጽሊ ኸኣ ግዜ ስደትና ክቕንስ። ኩልና ክንራኸብ ኣብ ሕቑፎኺ ክንሕንቅቕ፣ ግዜ ቀደም ክምለስ ብሓንሳብ ክንማሙቕ።